ሰሓቢተይ እቶም ናይ ቀደም ዓበይ ደኣ ኸይደ ሰዓቢተይ እቶም ናይ ቀደም ዓበይ ደኣ ኸይዶ በተዓቢተይ እቶም ናይ ቀደም ዓበይ ደኣ ኸይዶ በተሓደ ዋጫ በተሓደ እጫ ኣለሚለ ተሓደ ቅጫ ኣለሚለ በተዓቢተይ እቶም ናይ ቀደም ዓበይ ደኣ ኸይዶ በተዓቢተይ እቶም ናይ ቀደም ዓበይ ደኣ ኸይዶም እየ በተዓቢተይ እቶም ናይ ቀደም ዓበይ ደኣ ኸይዶ በተሓደ ዋንጫ በተሓደ ቅጫ ኣለሚነ በተሓደ ዋንጫ በተሓደ ቅጫ ኣለሚነ እዛ ዓባይ ቀላይ ሽማማ የመሳ እዛ ዓባይ ቀላይ ሽማማ የመሳ ተወሊደ ዓብየ ኣታወሽ ትኸርሳ ሓሶት ዘይትፈልጥ ተዕምሪ ንፋሳ እዛ ዓባይ ቀላይ ሽማማ የመሳ እዛ ዓባይ ቀላይ ሽማማ የመሳ ተወሊደ ዓብየ ኣታወሽ ትኸርሳ ሓሶት ዘይትፈልጥ ተዕምሪ ንፋሳ ዓበይቲ ኣውቶቡስ ንዓሹ ተኽስታት ኣኽርያ ሰፊረ ኩሎም ቀረሳታት ክፍተኛ ሸሞንተ ባዕበይ ትኻታት እትቐይሕ በለኽ ከባብ ነኽርያ እትቐይሕ በለኽ ከባብ ነኽርያ ስበይ ክነግረኩም በብራቱ ናርኣያ ቁጥሪ ተሌፎን 18 ዓቢተይ እቶም ናይ ቀደም ዓበይ ደኣ
ስራ አለ